ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ቀዳማይ ሚኒስተር ሱዳን ገዝኡ ምምላሱ፣ ብዛዕባ ደብዳብ መቐለ ብሓንቲ ካብ ሓለፍቲ ዩኤስኤይድ ዝወፀ ሓበሬታ፣ ብጉዳይ ኲናት ኢትዮጵያ ጸዲቑ ዘሎ እማመ ባይቶ ኣሜሪካን ናብ ኣብይ ኣሕመድ ዝቐንዐ መልእኽቲ ኣባላት እቲ ባይቶን፣ ላዕለዋይ መራሒ ኢራን ብዛዕባ ምስ እስራኤል ዝግበር ዘሎ ምሕዝነት ዝሃቦ መግለጽን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሱዳን ብዝተፈጸመ ዕልዋ መንግስቲ ካብ ስልጣኑ ዝተኣለየ ቀዳማይ ሚኒስተር ሱዳን ዓብደላ ሓመዶክ ናብ መንበሪ ገዝኡ ከም ዝተመለሰ ተሓቢሩ። ኣዛዚ ሰራዊት ሱዳን ሌተናል ጀነራል ዓብዱልፈታሕ ኣልቡርሃን ድሕሪ እቲ ዕልዋ ነቲ ቀዳማይ ሚኒስተር ኣብ ገዝኡ ሒዝዎ ከም ዝጸንሐ ዝሓበረ ኮይኑ፣ ሕጂ ግና ዝተፈላለያ ማዕከናት ይገልጽኦ ከም ዘለዋ እቲ ቀዳማይ ሚኒስተር ናብ ገዝኡ ተመሊሱ እዩ ዘሎ። ብሰኑይ ጀነራል ዓብዱልፈታሕ ኣልቡርሃን ኣብ ቴሌቭዥን እታ ሃገር ብምውጻእ ኣብ ዝሃቦ መግለጺ፣ ኣብ መንጎ ሲቪላውያን መራሕቲ ብሰንኪ ዝተፈጥረ ውሽጣዊ ቁርቁስ ነቲ ዕልዋ መንግስቲ ከካይዱ ከም ዝተገደዱ ተዛሪቡ ነይሩ። ሰራዊት ሱዳን ንመሰጋገሪ መንግስቲ እታ ሃገር ብምፍራስ፣ ቀዳማይ ሚኒስተር ሓመዶክ ዝርከቦም ሲቪላውያን መራሕቲ ኣብ ትሕቲ ቀይዲ ድሕሪ ምእታው ህጹጽ እዋን ኣዊጁ ኣሎ። ካብቶም ኣንጻር ሰራዊት ተቃውሞታት ዝቕጽሉ ዘለዉ ሱዳናውያን ብውሕዱ 10 ከም ዝተቐትሉ ጸብጻባት ካብ ርእሰ ከተማ ካርቱም ሓቢሮም። እቲ ጀነራል ንጋዜጠኛታት ኣብ ዝሃቦ መብርሂ፣ ኣብ ዝሓለፈ ሰሙን ዝረኣናዮ ሓደጋ ነታ ሃገር ናብ ኲናት ሓድሕድ መምርሓ ነይሩ። እቲ ቀዳማይ ሚኒስተር ኣብ ገዝኡ እዩ ነይሩ። እንተኾነ ግና ጉድኣት ከይወርዶ ፈሪሕና፣ ሕጂ ኣብ ገዛይ ምሳይ እዩ ዘሎ። ኣብ ዝሓለፈ ለይቲ ምስኡ እየ ነይረ፣ ንቡር ህይወት እዩ ዝመርሕ ዘሎ። እቲ ስግኣት ምስ ተኣልየ ናብ ገዝኡ ክኸይድ እዩ ክብል ገሊጹ ነይሩ እዩ። ነቲ ዕልዋ ዝኾነነ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ፣ እቲ ኣብ ሱዳን ዝተረኣየ ምዕባለታት ኣካል ናይቲ ኣብ ኣፍሪቃን ኤስያን ዝረአ ዘሎ ለበዳ ዕልዋ መንግስቲ እዩ ክብል ገሊጽዎ። ሓያላት ሃገራት ብመንገዲ ባይቶ ጸጥታ ናይቲ ውድብ ሓቢረን ኣንጻር ከምዚ ዝበለ ምዕባለታት ኣድማዒ መግትኢ ክገብራ ጸዊዑ ኣሎ። ነዚ ዝተፈጸመ ዕልዋ መንግስቲ ዝተቃወመት ሕቡራት መንግስታት ኣሜሪካ ከኣ ብመንገዲ ሚኒስተር ወጻኢ ጉዳያታ ኣንቶኒ ብሊንከን ገይራ ምስ ቀዳማይ ሚኒስተር ዓብደላ ሓመዶክ ካብቲ ተኣሲሩሉ ዝጸንሐ ምስ ተመልሰ ክትረኽቦ ከም ዝኸኣለት ክግለጽ እንከሎ፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ዝኾነ ጄፍሪ ፈልትማን ቅድሚ እዚ ዕልዋ ምፍጻሙ ምስ ጀነራል ዓብደልፈታሕ ኣልቡርሃን ኣብ ዝገበሮ ርክብ፣ እቲ ጀነራል ሰራዊት ሱዳን ዝኾነ ምንቅስቓስ ክገብር ከም ዝኽእል ኣብ ዝሓበረሉ ግዜ፣ ኣሜሪካ ምስ ሱዳን ዝጀመረቶ ጽቡቕ ምሕዝነት ኣብቲ ዝመጸ ናብ ዴሞክራሲ ዝመርሕ ለውጢ ዝምርኮስ ከም ዝኾነ፣ ንሱ እንድሕር ኣብ ሓደጋ ኣትዩ ከኣ ኣሜሪካ እቲ ዝጀመረቶ ምሕዝነት ክትቅጽሎ ከም ዘይትኽእል ንጀነራል ዓብደልፈታሕ ኣልቡርሃን ኣጠንቂቕዎ ከም ዝነበረ ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ኣምባሳደር ሱዳን ኣብ ሕቡራት መንግስታት ኣሜሪካ ንሱ ነቲ ዝተፈጸመ ዕልዋ ሙሉእ ብምሉእ ከም ዝቃወም ብምግላጽ፣ ነቲ ዝተፈጸመ ዕልዋ ምቅዋሙ ክቕጽሎ ምዃኑ እውን መብጽዓ ኣትዩ ኣሎ። ኣብ ትካል ረድኤት ኣሜሪካ ወይ ዩኤስኤይድ ሓላፊት ሰብኣዊ ሓገዝ ዝኾነት ሳራ ቻርለስ፣ ብሰንኪ እቲ ትማሊ ኣብ መቐለ ዝተኻየደ ደብዳብ ነፈርቲ ናብ ትግራይ ክትገብሮ ሓሲባ ዝነበረት ምብጻሕ ተዓናቒፉ ከም ዘሎ ሓቢራ። እታ ሓላፊት ብመንገዲ ናይ ትዊተር ዕላዊ ሕሳባ ገይራ ዘርጊሓቶ ኣብ ዘላ ሓበሬታ፣ ናብ ኢትዮጵያ ድሕሪ ምምጽኣ ኣብ ትግራይ ዘሎ ሰብኣዊ ኩነታት ንምግምጋምን ከምኡ ድማ ትካል ረድኤት ኣሜሪካ ወይ ዩኤስኤይድ ኣብ ትግራይ ዝገብሮ ዘሎ ናይ ህይወት ምድሓን መደባት ንምዕዛብ መደብ ከም ዝነበራ፣ እዚ ይኹን እምበር ብሰንኪ እቲ ዝተኻየደ ናይ ነፈርቲ ደብዳብ ክትከይድ ከም ዘይከኣለት እያ ተዛሪባ። ንሳ ወሲኻ፣ ቅድሚ ሕጂ ደብዳብ ነፈርቲ እንዳተኻየደ ናይ ፕሮግራም መግቢ ዓለም ነፋሪት ናብ መቐለ ክትከይድ ምግዳፋ ዘኪራ፣ እታ ነፋሪት በቲ ዝነበረ ደብዳብ ኣብ ከቢድ ሓደጋ ኣትያ ከም ዝነበረት፣ ኣብ መቐለ ከይዓለበት ከም ዝተመልሰት እውን ብምዝካር፣ እቲ ተግባራት ጠቕሊሉ ቅቡል ኣይኮነን ክትብል እያ መግለጺ ኣውጺኣ ዘላ። እዛ ሓላፊት ብተወሳኺ፣ ዋላ እውን ናብ ትግራይ ክትከይድ እንተዘይከኣለት፣ ምስቶም ኣብ ትግራይ ህይወት ኣብ ምድሓን ዝሰርሑ ዘለዉ መሳርሕታ ክትራኸብ ክኢላ ከም ዘላ፣ ግን እቲ ዘሎ ኩነታት መሊሱ እናገደደ ይመጽእ ከም ዘሎ ብምሕባር፣ ነቲ ኣብ መቐለ ዝተኻየደ ደብዳብ ነፈርቲ ኮኒና ኣላ። ኣብቲ ንኣስታት ሓደ ዓመት ዝቐጸለ ኲናት ትግራይ ዝተፈጸሙ ግህሰት ሰብኣዊ መሰላት ብዝምልከት ኮሚቴ ጉዳያት ወጻኢ ባይቶ ተወከልቲ ህዝቢ ኣሜሪካ ዘቕረቦ እማመ እቲ ባይቶ ኣጽዲቕዎ። እዚ ካብ ዝሓለፈ እማመ ተመሓይሹ ከም ዝቐረበ ዝንገረሉ ዘሎ ሓድሽ እማመ፣ እቲ ኲናት ፍታሕ ንምርካብ መንግስቲ ብዘይሕጊ ዝተኣስሩ መራሕትን ደገፍትን ውድባትን ተቓውሞ ከምኡ ድማ ተሓለቕቲ ሰብኣዊ መሰላትን ጋዜጠኛታትን ክፍትሑ ይሓትት። ብሰላማዊ መንገዲ ምስ ዝንቀሳቐሱ ውድባት ፖለቲካዊ ሃገራዊ ዘተ ከካይድ እውን ዝጠልብ እዩ። እቲ ዝጸደቐ ውሳነ ኣብ ኢትዮጵያ ዝተፈጸመ ግህሰታት ሰብኣዊ መሰላት ብምኹናን፣ ኣብቲ ኣብ ሰሜን ኢትዮጵያ ዝካየድ ዘሎ ኲናት ዝሳተፉ ዘለዉ ኣካላት ውግእ ጠጠው ከብሉ፣ ሰብኣዊ መሰላት ከኽብሩ፣ ከምኡውን ዘይተገደበ ሰብኣዊ ረድኤት ክሓልፍ ክፈቕዱ ይጠልብ። ነቶም ዝተፈጸሙ ሰብኣዊ ግህሰት ብዘይሻራዊ ኣካል ክምርምሩ ከተሓባበሩ እውን ጻውዒት ኣቕሪቡ ኣሎ። እዚ HR 445 ተባሂሉ ዝፍለጥ ውሳነ ብዝምልከት፣ ተወካሊት ሓደ ኣብ ክፍለ ሃገር ካሊፎርኒያ ዝርከብ ከባብን ኣካቢት ናይቲ ኣካል ኮሚቴ ጉዳያት ወጻኢ ባይቶ ዝኾነ ንኡስ ኮሚቴ ጉዳያት ኣፍሪቃን ጥዕና ዓለምን ሰብኣዊ መሰላትን ካረን ባስ ሓሳብ ሂባትሉ። እታ ነቲ እማመ ዝመርሐት ኣባል ኮንግረስ ዝኾነት ካረን ባስ፣ እቲ ጎንፂ ብሰላማዊ ዘተን ልዝብን ፍታሕ ክርከቦ እየ ዝደሊ። ህወሓት ኣብ ልዕሊ እቲ ኣብ ትግራይ ዝነበረ ሰራዊት ምክልኻል ኢትዮጵያ ንዝኸፈቶ መጥቃዕቲ መንግስቲ ግብረ መልሲ ከም ዝሃበ ብምጥቃስ፣ እቲ ግጭት ካልኦት ሓይልታት ዝኣተውዎ ከም ዝኾነ ናብ ክልላት ኣምሓራን ዓፋርን ምልሓሙ እውን ገሊጻ ኣላ። ንሳ ወሲኻ፣ ለውጢ ከይተገብረን ኣብ ዘተ ዝተመስረተ ምቁራጽ ተጻብኦታት እንተዘይተኻይዱን፣ እቲ ኲናት ናብ ካልኦት ክፋላት እታ ሃገር ክልሕም ከም ዝኽእል ስግኣት ኣለኒ እውን ኢላ ኣላ። እቲ ሕጂ ጸዲቑ ዘሎ እማመ ኣብ መንጎቶም ብሰራዊት መንግስቲ ዝምርሑ ሓይልታትን ናይ ትግራይ ሓይልታትን ብህጹጽ ምቁራጽ ተጻብኦታት ክግበር ዝጽውዕ ምዃኑ እውን እታ ኣባል ኮንግረስ ጠቒሳ። ካረን ባስ ወሲኻ፣ ጃምላዊ ቅትለት፣ ጾታውን ጾታ መሰረት ዝገበረ መጥቃዕትታትን ከምኡውን ሰብኣዊ ረድኤት ምዝማትን ዝርከብዎም ኣዝዮም ብዙሓት በደላት፣ ዘስካሕክሕ ተግባራትን ንዝፍጽሙ ናይ ኩሎም ወገናት ወተሃደራትን ተቃወምቲ ሓይልታትን ካልኦት ኣካላትን ይኹንን። መንግስቲ ኢትዮጵያ ዘይሻራዊ ግሉጽ መርመራ ክገብር ክተሓባበር ይጽውዕ ድሕሪ ምባል፣ መንግስታት ኢትዮጵያን ኤርትራን ሰራዊት ኤርትራ ካብ ኢትዮጵያ ሙሉእ ብሙሉእ ምውጽኦም ከረጋግጹ ጻውዒት ኣቕሪባ። ብጀካዚ እዛ ኣባል ባይቶ ኣሜሪካ፣ ህወሓት ህጻናት ወተሃደራት ምጥቃም ደው ከብሉን ሓይልታቱ ካብ ክልል ኣምሓራ ክወጹን ምስቲ ሸነ ተባሂሉ ዝፍለጥ ግንባር ሓርነት ኦሮሞ ዘለዎም ምትሕብባር ከቋርጹን ኣለዎም ክትብል እውን ተዛሪባ ኣላ። ይኹን እምበር ሓይልታት ትግራይ ኣብዚ ኲናት ትሕቲ ዕድመ ቆልዑ ከም ዘየሰለፉ እዮም ዝገልጹ። ካሊእ ምስዚ ኣብ ኢትዮጵያ ዘሎ ኲናት ብዝምልከት ብወገን ባይቶ ተወከልቲ ህዝቢ ኣሜሪካ ተዋሂቡ ኣብ ዘሎ መግለጺታት፣ ኣባል ኮሚቴ ወጻኢ ርክባት ዝኾነ ጂም ሪችን ኣባል ኮሚቴ ጉዳያት ባይቶ ዝኾነ ሚካኤል መኳይልን፣ ኢትዮጵያ ካብቲ ኣጉዋ ተባሂሉ ዝፍለጥ ብዙሓት ሃገራት ኣፍሪቃ ኣብ ዕዳጋታት ኣሜሪካ ብቐሊል ኣገባባት ሸቐጥ ክገብራ ዝሕግዝ ምቅላል ከይትወጽእን ካብኡ ትረኽቦ ዝነበረት ጥቕምታትን ከይትስእን መንግስቲ ኢትዮጵያ ምምሕያሻት ገይሩ ነቲ ተወሲዱ ዘሎ መንገዲ ከቋርጾ ኣለዎ ኢሎም ድሕሪ ምጽዋዕ፣ እንድሕር ኢትዮጵያ ካብ ኣጉዋ ተኣልያ ሓላፍነት ቀዳማይ ሚኒስተር ኣብይ ኣሕመድ ጥራይ እዩ ክስከሞ፣ እቲ ቀዳማይ ሚኒስተር ከኣ እዚ ከየጋጥም ጸጋኒ ዝኾነ ውሳነታት ክወስድ ኣለዎ ክብሉ እዮም ናብ ቀዳማይ ሚኒስተር ኣብይ ኣሕመድ ዝቐንዐ መልእኽቲ ኣመሓላሊፎም ዘለዉ። ላዕለዋይ መንፈሳዊ መራሒ ኢራን ኣያቶላህ ዓሊ ኾሜኒ ገለ ሃገራት ዓረብ ምስ እስራኤል ዝምድና ምምስራተን ኮኒኑ። ምስ እስራኤል ዝምድና ምምስራት ሓጢኣት እዩ ዝበለ ኣያቶላህ ኾሜኒ፣ ምስ እስራኤል ዝምድና ክኸፍታ ዝወሰና ገለ ሃገራት ዓረብ ዳግመ ግምት ክገብራሉ ጸዊዑ ኣሎ። ኢማራት ዓረብ፣ ባሕሬን፣ ሱዳን፣ ሞሮኮን ብሽምግልና ፕሬዚደንት ኣሜሪካ ነበር ዶናልድ ትራምፕ ምስ እስራኤል ንቡር ዝምድና ክህልወን ዝተሰማምዓ ኮይነን፣ ግብጽን ዮርዳኖስን ድማ ኣቐዲመን ምስ እስራኤል ንቡር ዝምድና ዝመስረታ ሃገራት ዓረብ ምንባረን ይዝከር። ምምሕዳር ጆ ባይደን ነቲ ኣብ መንጎ ሃገራት ዓረብን እስራኤልን ተጀሚሩ ዘሎ ዝምድናታት ናይ ምኽፋት ተበግሶ ብወገኑ እውን ከም ዝደፍኣሉ ገሊጹ ኣሎ። እዚ ይኹን እምበር፣ ላዕለዋይ መራሒ ኢራን ኣያቶላህ ዓሊ ኾሜኒ፣ እተን ምስ እስራኤል ዝምድና ንምምስራት ዝሕልና ዘለዋ ሃገራት ዓረብ ዓቢ ጌጋ ይፍጽማ ከም ዘለዋ ክፈልጣ ኣለወን ድሕሪ ምባል፣ ሃገራት ዓረብ ሓድነተን ኣትሪረን እንተዝጓዓዛ ሕቶ ፍልስጤማውያን ምተፈትሐ ነይሩ ክብል እንከሎ፣ ምስ እስራኤል ዝምድና ከኣ ምስ ሓጢኣት ከተሓሕዞ እዩ ተሰሚዑ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።